حسب حتى مزمور كزمرلنا كنا ملغينا حسب حمش شيكلابوس هاليلويا هاليلويا آمين ኢየሱስ ጎይታይ ኢየሱስ እሙኒ آمين እግዚአብሔር አምልኮ ከወሰድ በቁዕ آمين ወዲ ዳዊት አምልኮ ከወሰድ በቁዕ ብርግጽ ሕዋትና ናብ አምልኮ ክመርሓና ጸኒሐንን ነገር ግን እግዚአብሔር ዝፋኑ በአምልኮ ሙሉ ስለዝኾነ ንሕና ኣብ ልዕሊ አምልኮ ክንውስኸሉ ኢና آمين ኣብ ልዕሊ ምስጋና ክንውስኸሉ መዝሙር ክንውስኸሉ ኢና ንሱ እቲ ዝተሓርደ ገንሸል ማለት እዩ አምልኮ ክወስድ ስግደት ክወስድ በቁዕ ዝብለና መጽሓፍ ቅዱስ